እቲ ፊልም እንትጅምር ሓደ ቤተሰብ ኣብቲ ወሰን ባሕር ዘላ ጀልባ ኮይኖም የርእየና። እዞም ቤተሰብ እንተፋልጠኩም እታ ሰበይቲ ላውራ ትበሃል፣ ናታ ሰብኣይ ከዓ ገረጅ ከምኡውን ወዶም ጅም ይበሃሉ። እዞም ቤተሰብ ኣብዚ ቦታ ዝተረኸቡሉ ምኽንያት ገረጅ ናይ ጀልባ ትራንስፖርት ስለ ዝሰርሕ ናይቲ ቤተሰብ ሓደ ኣባል ዝኾነ ገረጅ ንምርኣይ እዮም መፅኦም። እዙይ ከዓ ከም ገረጅ ናይ ጀልባ ትራንስፖርት ዝሰርሕ ኤልዮት ይበሃል። ላውራ ብዓረብያ ኣቑሑ ናብ ሓደ ቦታ እናብፅሐት እናሃለወት ብላዕሊ ፃዕነቶ ባኮ ይግልበጥ እሞ ክወድቕ ክብል ኤልዮት ናጉየ መፅኡ ዘይወደቐ ሓዞ። እቲ ባኮ ናብ ማይ ወዲቑ ተዝኸውን ነይሩ ዓብዪ ፀገም ይኽፍጠር ነይሩ፣ ምኽንያቱ ኣብቲ ባኮ ዘሎ ኣቕሓ ኣድላይ እዩ ነይሩ። ላውራ እውን ኤልዮት ብዝገበሮ ነገር ደስ ዝበላ። ካብኡ ኤልዮት ካብቲ ቦታ የለ እሞ ገረጅ ሰበይቲ ንምዝራብ ናብኣ ይኸይድ። ድንገት ዘይተሓሰበ እውን ወዶም ጅም ናብቲ ማይ ጠለቐ። ኤልዮት እናጉየ ብምኻድ ነጂም ካብቲ ማይ ኣውፅኦ። ኣዶን ኣቦን እውን ወዶም ስለ ዘድሕነሎም ብምሕጓስ ኣመስገንዎ። ንድሕሪ ሰዓት እውን ንምሳሕ እንጉደት ንገዝኦም ንኽመፅእ ፀውዐው። ኤልዮት እውን ፃውዒቶም ተቐቢሉ ንምሳሕ ተረኸበ። ኣብዚ ናይ ምሳሕ እንጉደት ጎረቤቶም ዝኾነት ሚራ እውን ተረኺባላ። ሚራ ንኤልዮት ንመጀመርያ ግዜ ሎማዓንቲ እያ ትሪኦ ዘላ። ንላውራ እውን ድምፃ ቀኒሳ ናይ ኤልዮት ሰውነት ከም ዝማረኻ ነገረት። ምስ መሸይ እውን ኤልዮት ድራር ሓቢሮም ንኽበሉ ሓተትዎ እሞ ንሱ እውን እሺ ብምባል ድራር እናተቐራረበ እዩ። ላውራ ሰኣሊት ምዃና ኤልዮት ስለ ዝፈለጠ ናብቲ መንደቕ ተሰኣለ ስእሊ ብምራይ እቲ ስእሊ መን ይስኢልዎ ብጣዕሚ ደስ ዝብል ብምባል ምስ ላውራ ወጊዓ ክጅምር ፈተነ። ሰብ ከዓ ዝሰርሖ ስርሑ ሰብ ተድንቆሉ ደስ እዩ ዝብሎ እሞ ላውራ እውን ብጣዕሚ ብምሕጓስ ምስኡ ወግዕ ጀመረት። ሕዚ ብንእሽተይ ተኾነ እውን እናተረዳዱ እዮም። ዝተዳለዎ ምግቢ እውን ይበፅሕ እሞ ኩሎም ተኣኪቦም ድራሮም በሎም። ንፅባሓይቲ ንጎ ላውራን ሚራን ንስፖርት ኢለን ወፅን ኣብ እስፋልት ናጉያ እየን። ሚራ ንላውራ ናይ ኤልዮት ሰውነት ብጣዕሚ ደስ ከም ዝብልን ብጣዕሚ ከም ዝተማረኸትሉን ትነግራ። ኤልዮት ናይ ኪችን ካቢኔት ስራሕቲ ምስራሕ ስለ ዝኽእል ኣብቲ ናይ ድራር ምሸት ተዛሪቦሞ ስለ ዝነበሩ ንፅባሓይቲ ናብኦም ክሰርሕ ኻደ። ላውራ እውን ሚራ ዝበለታ ነገር ተስታውስ እሞ ብደንቢ ክትሪኦ ጀመረት። ኣብቲ ግቢ ደው ኢሎም እውን ምስቲ ኪችን ካቢኔት ዝኸይድ ዲዛይን ኣውፅአ ንሃለወ ላውራ ብመሽኮት ናርአት ተኽተድንቆ ጀመረት። ሰውነት እውን ናይ ላዕሊ ጥሩሒ ነይሩና ብትኹረት ናርአት ተማርኸት። ናብ ታሕቲ ወሪዳ እውን ሰላም ትብሎ እሞ ወግዕ ትጅምር። ካብኡ ካብ ስፖርት ምስ መጻኹ እየ ርሂፀ እየ ዘለኹና ሻወር ክገብር ኢላ ናብ ሻወር ከደት። ሻወር ናወሰደት እናሃለወት ኤልዮት ናብ ውሽጢ ንኣቶ የርያ እሞ ግን ምንም ዘይገበረ ሓሊፉዋ ወፅእ። ድሕሪ ሰዓት እውን ላውራ ናይ ትኽሽነ ኣቑሑ ንምግዛእ ምስ ኤልዮት ናብ ሱፐርማርኬት ከዱ። ሕዚ ርክቦም እናኸረረ ኸደ። ዝገዝኡ ኣቑሑት ሒዞም እውን ናብ ገዞም ተመለሱ። ኣብ ገዞም ምስ በፅሑ ጎረቤቶም ዝኾነት ሚራ እውን መፀት። ሚራ ብኤልዮት ስለ ዝተማረኸትን ንኤልዮት ሓደ ነገር ሓተተቶ። ሰበይቲ ተሃልያቶ ተሓተሞ የብለይን ኢሉን ትምልሰላ። ክልቴን ተደነቐ። ድሕሪ ፃንሒት እውን ኤልዮትን ላውራን ዝኾነ ቕሓ ንምምፃእ ናብ ናይ ገረጅ ጀልባ ምርሑ። ላውራ ናብቲ ናይ ጀልባ ናይ ውሽጢ ክፍል እንተኣተወት ናይ ጓል ናይ ውሽጢ ክዳን ረኸበት። ሰብኣያ ምስ ካልእ ጓል ይድቅስ ከም ዘሎ ድማ ተረደት። እትገብሮ ይጠፍኣ እሞ ደገ ወፅያ ምብካይ ትጀምር። ኤልዮት ናበኸየት ምስ ረኣያ እናጉየ ናብኣ ኸደ። እንታይ ከም ዝኾነት ተሓተታ እውን ኣብቲ ናይ ሰብኣያ ጀልባ ናይ ጓል ናይ ውሽጢ ክዳን ከም ዝረኸበት ትነግሮ። ካብ ኩሉ ላዕሊ ላውራ ዘናደዳ ድማ እታ ጓል ትፈልጣ እያ። ምኽንያቱ እዚ ናይ ውሽጢ ክዳን ጌራ ፎቶ ፖስት ኢላ ነይራ እያ። እዛ ጓል ናይ ሰብኣያ መሳርሕቲ እያ። ንዑ እውን እያ ቀልጢፋ ፈሊጣታ። ኤልዮት ክትረጋጋዕ ከም ዘለዋ ነጊሩ ናብ ውሽጢ ብምእታው ትኩስ ነገር ፍሉሕ ሃባ ኢዳና ነኻኸየ እንደራርዓ እሞ ናብቲ ገምገም ባሕሪ ኸይዳ ዕረፍቲ ክትገብር ነጊሩ ናብኡ ኣምርሐት። ንፅባሓይቱ እቲ ዝጀመሮ ስራሕ ንምውዳእ ናብ እንዳ ላውራ ገዛ ምርሐት። ከምቲ ዝተለመደ ኣብቲ ስራሕ እናሃለወ ካብ ስፖርት ብደገ መፀት። ንወዳኒ ኤልዮትን ሰላም ትብሎ እሞ ብጣዕሚ ስለ ዝደኸማ ሻወር ክገብር ኢላ ናብ ውሽጢ ኣእተወት። እዚ ህፃን ጅም እውን ክፃወት ኢሉ ንደገ ወፀ። በዚ ሰዓት ኤልዮት ክዳን ኣውፅኡ ናብ ሻወር ቤት ከደ። ላውራ ብናይ ኤልዮት ሰውነት ትማረኽ ስለ ዝነበረት ከምኡውን ሰብኣያ ከም ዝደረበላ ስለ ዝፈለጠት ንሳ እውን ምስ ኤልዮት ትጅምር እሞ ርክብ ይገብሩ። ድሕሪ ተወሰነ ፃንሒት ላውራ ናብ ናይ ሰብኣያ ናይ ስራሕ ቦታ ኸደት። ምንም ነገር ከም ዘይተፈጠረ ሰብኣያ ዘይሓተቶ እሱ ክበለት። ብዝኾነ ነገር ከም ዝሓዘነ እንተነገራ እውን ንሳ እውን ናይ ሓሶት ሓቒፋ ክተፅናንዖ ፈተነት። ብውሽጣ ግን ከም ዝተናደደት የፍልጥ እዩ። ላውራ ኣብ መንገዲ ንሚራ ተረኽባ እሞ ሚራ እውን ንገዛእ ትኸይድ ስለ ዝነበረት ሓቢረን ንገዝአን መፃ። በዚ ሰዓት ኤልዮት ምስ ጅም ኩዕሾ እናተፀወተ እዩ ነይሩ። ላውራ ንወዳ ፀዊዓ ንገዝኦም ይኣቱ። ሚራን ኤልዮትን እውን ተተሓይዞም ናብ እንዳ ሚራ ኸዱ። ናብ ውሽጢ ምስ ኣተዉ ሚራ ከም ዝትፈትወን ትነግሮ
ንሱ ከዓ ካሊእ ዝፈትዋ ጓል ከም ዘላ ነገራ። ሚራ በቲ ነገር ንእሽተይ ተተባሳጭወት እውን ግን ኤልዮት ንርክብ ከም ዝደለየ ነገራ እሞ ርክብ ይፍጽሙ። ድሕሪ ጻንሒት እውን ኤልዮት ናብ እንዳ ላውራ ይምለስ። ላውራን ገርጅን ሓቢሮም ተላዕልዎ ፎቶ ይስብስብ እሞ ናይ ገርጅ ክሳድ እናቆረፀ ናይ ባዕሉ ፎቶ ይገብረሉ። እዚ ነገር እዙይ ማንም ኣይረአየን ነይሩ። ንጽባሓይቱ ጀምሮ ስራሕ ንምውዳእ ናብ እንዳ ላውራ ይኸይድ። ናይ ላውራ ልደት እውን ስለ ዝነበረ ዕምበባ ሒዙላ መፀ። እቲ ዕምበባ ትህባ ሰብኣይ ኣብኡ ስለ ዝነበረ ምቕባል ፈሪሓ ነይራ፣ ግን ከዓ ተቐቢላቶ እያ። ኤልዮት ናብ ውሽጢ ኣትዩ ስርሑ እንትጅምር ላውራ ትመጽእ እሞ ድሕሪ እዚ ናይ ክልቲኦም ርክብ ደው ክብል ከም ዘለዎን ብዝሓለፈ ዝገበርዎ እውን ብስሕተት ከም ዝኾነ እንትነግሮ ሓቢሮም ክቕፅሉ ተኾይኖም እውን ምስ ሰብኣያ ተተፋቲሓ ጥራሕ ከም ዝኾነ ትነግሮ። ኤልዮት በዚ ነገር ብጣዕሚ ተናደደ። ላውራ ብዝተዛረበቶ ነገር ትኽክል ከም ዝኾነት እያ ትሓስብ ኮይኑ ግን ኤልዮት ተናዲዱ ብቒም ዓይኒ ይርያ ነይሩ። ሚራ ናብ እንዳ ላውራ ትኸይድ እሞ ንላውራ ሒዛታ ደገ ወፀት። ልክዕ እንደገ ምስ ወፀት ገረጅ ንልደታ ሰርፕራይዝ ዘዳልዩላ ነይሩ። ገረጅን ላውራን እንትሰዓሙ ኤልዮት ካብ ርሑቕ እናረየ ብጣዕሚ ተናደደ። ኣብቲ ፕሮግራም እውን ምስ ገረጅ ደቂሳ ዝነበረት ጓል ተረኺባላ። ላውራ ነገራት ክሳብ ተጻሪ ሱኽ ምባል ስለ ዝመረፀት ፈሊጣ ሱኽ ኢላ ኣላ። ኤልዮት ድማ እታ ጓል ስለ ዝፈለጣ ፈሊጡ ናብኣ ብምኻር ተፋለጣ። ምሸት ገረጅን ላውራን ክድቅሱ ክብሉ ላውራት ነገር ብምሽጥር መሓት ስለ ዝኸበዳ ንገረጅ ሓተተቶ። ነገር ግን ምንም ከም ዘይተፈጠረን ንዕኡ ኣፍቂዳ ክዳና ክትቀይር ናብቲ ጀልባ ከም ዝኣተወትን በዚ ግዜ ክዳና ረሲዓት ኸይዳ ከም ትኾን ረዳ። ላውራ በቲ ነገር ደንገጸት። ምንም ዓይነት ባእሲ ዘይምልዓላ እውን ተሓጐሰት። በዙይ ከዓ ኤልዮት ዓንትዎ ዝተፋለጣ ሃና ናብ ናይ ባዕሊ ጀልባ ሒዝዋ ኸደ። ሃና ንኤልዮት ፈትያቶ ስለ ዝነበረት ብድሌታ ርክብ ፈጸሙ። ድሕሪ ጻንሒት እውን በቲ ጀልባ ናይ ውሽጢ ክፍሊ እናኸደት እናሃለወት ናይ ላውራ ፎቶ ረአየ። ኤልዮት ንላውራ ስለ ዝፈትዋ ፎቶ ኣብ መንደቕ ሰቒልዎ እዩ ነይሩ። እቲ ነገር ተረኣዮ ከይዳ ንገረጅ ከም ትዛረብ ስለ ዝተረድየ ቀልጢፉ ቁልፉ ብምፍታሕ ብድሕሪት ሓነቓ። ንጽባሓይቲ ንግሆ ገረጅ ናብ ስራሕ ንምኻድ እናተዳለወ ሰበይቲ ላውራ ከዓ ናሰዓመት ተሰናበተቱ። ኤልዮት ሕዚ እውን ኣብቲ ፎቕ ደው ኢሉ ረኣዮ። ርክቦም ናብ ናይ ቀደም ብምምላሶ ብጣዕሚ ተናዲዱ። ላውራ ሰብኣያ ተሰናቢታ ናብ ውሽጢ እንትኣቱ ኤልዮት ኣብቲ ክፍሎም ላውራን ኤልዮትን ብፍቕሪ ንዘላዕለም ክነብሩ እዮም ኢሉ ብጣዕሚ ብዙሓት ወረቐታት ጽሒፉ ኣብቲ መንደቕ ለጣጠፎም። ብዝረአየተ ነገር ከም ምድንጋፅን ምንዳድ እናበለት እናጉየት ናብ ወዳ ብምኻድ ኤልዮት ናበይ ከም ዝኸደ ሓተተቶ። ንደገ ከም ዝኸደ እንትነግራ ክትደልዮ ድማ ንደገ ወፀት። ንሳ እውን ናብ ኤልዮት ብምኻድ ካብ ድሕረ ዝረክቦም ክሳብ መጨረሻ ደው ክብል ከም ዘለዎን ቅድሚ ሕዚ ዝገበርዎ እውን ከምቲ ዝነገረቶ ብስሕተት ከም ዝኾነ እንትነግሮ ኤልዮት እውን ብጣዕሚ ይናደድ እሞ ብሱሩ ከም ዘይገርፋ እናፈራርሐ ይነግራ። በዚ ሰዓት ወዳ ጅሚ ድንገት ንደገ ወፂ ይርያ እሞ ነዱ ይፀዋዕ። ኤልዮት እውን ቀልጢፉ ሰደዳ። ላውራ እውን ሰብኣያ ዝበላ ነገር ካብ ሰብኣያ ጥራሕ ስለ ዝሰምዐት ንምርጋፅ ናይ ሃና ገዛ ምድላይ ጀመረት። እናዘረት ብዙሓት ሰባት እንተሓተተት እውን እዚ ሰሙን ከም ዘይረአይዋ ነገርዋ። ንጽባሓይቱ ሓንቲ ጓል ናይ ክሳድ ሃብል ክተስተኻኸልና ኸደት። ናይ ክሳድ ሃብል ካብ ኢዳ ይወደቕ እሞ ናብ ማይ ይኣቱ። ካብቲ ማይ ንምውፃእ ትሕት እንተበለት እውን ናይ ሃና ሬሳ ካብቲ ማይ ቅልቅል በለ። ናይ ሃና ሞት እውን ብዜና ተዘረበ። ሚራን ሓው ሚራን እዚ ነገር ብዜና ምስ ሰምዑ መሳርሕታ ንዝኾነ ገረጅ ደው ኢሎም እንተሓተትዎ ዘይተሓሰበ ኤልዮት ብድሕሪት ይመጽእ እሞ ንገረጅ ዓፈኑ። በዚ ድማ ላውራ ድምፂ ሰሚዓ ካብ ድቃሳ ነቐሐት። ምኽንያቱ ኤልዮት ናብ እንዳ ላውራ ኸይዱ እዩ ነይሩ። ላውራ እዚ ነገር ንምፅራይ በትሪ ሒዛ ኣብ ሳሎን ናዘረት እቲ ሰማዕቶ ድምፂ ምፅራይ ጀመረት። ኣብ ዘይቦቶም ተቐመጡ ነገራት ኣብ መሬት ዝተሰበረ ናይ መስትያት ፍሬም እንተረኣየት ዝኾነ ነገር ከም ዝተፈጠረ ተረድአት። ኤልዮት እውን ዝኾነ ነገር ምፍላጣ ስለ ተረድእ ቀልጢፉ ካብቲ ቦታ ተኣለ። ናብታ ጀልባ ድማ ተመለሰ። ገረጅ ከዓ ዝተኣሰረሉ ገመድ ንምብታኽ እናፈተነ እናሃለወ ይሳኸዐሉ እሞ እቲ ገመድ ቦቲኽ ከምልጥ ክብል ኤልዮት ዳግማ ይመጽእ እሞ ብቦግሲ ዘሪር የውድቖ። ንጽባሓይቲ ንግሆ ሚራን ላውራን ኣብቲ ስፓልት ወክና ገበራ። ላውራ ሚራን ንኤልዮት ከም ዝፈትወቶ ስለ ትፈልጥ ኤልዮት ሕማቕ ሰብ ከም ዝኾነ ነገራታ። ሚራ እውን ከመይ ኢላ እንተሓተተታ ምስኣ ሓደ መዓልቲ ብስሕተት ርክብ ከም ዝፈጸሙን ንዕዕን ዝደልየን ንርክብ ከም ዝኾነ እንትነግራ ድሕሪ ተወሰነ ጻንሒት ላውራ ንገዛ እንተኣተወት ኤልዮት ኣብ ገዛ ምግቢ እናብሰለ ረኸበቶ። ካብ ገዛ ንኽወፅእ እንተሓተተቶ እውን ሓይሊ ምጥቃም ይጅምር እሞ ሎማዓንቲ እውን ርክብ ክፍጽሙ ከም ዝደሊ ነግራ። ንሳ እውን እምቢላ ትቃለሶ እሞ ብሓይሊ ናብ መደቀሲኣ ወሲዱ ኣስራ። ንሳ እውን እሺ ፍትሐኒ እሞ ጅምዚ ነገር ስለ ዝረኣየ ድራር ሓቢርና ንብላዕ ትብሎ።
ንሱ እውን ይስማዕ እሞ ይፈትሓ ድራር ምስ በልዑ ናብቲ ላዕለዋይ ክፍሊ ይወፁ እሞ ኤልዮት ንጂሚ ናብ ካሊእ ክፍሊ ኸይዱ ንኸደቅስ ይነግሮ ኤልዮት ናብ ላውራ እንተተመለሰ ላውራ ክትምልጥ ትሞክር ልክዕ ምቅላስ ክጅምሩ ጂሚ ተመሊሱ ይመጽ እሞ በሪ ኸፊት ይርዮም ብዛዕባ እቲ ነገር ክፈልጥ ስለ ዘይደልየ ኤልዮት ንላውራ ይሰድቕ እዚ ኣጋጣሚ ብምጥቃም ኣብ መሬት ዝነበረ ጫማ ልዒላ ትወቕዖ ርእሱ ስለ ዘወቕዐቶ ድማ ዓርሶ ሰሓተ ወዲ ሒዛ ንምምላጥ እናወፀት እናሃለወት ዘይተሓሰበ ይመጻ እሞ ምውቃዕ ይጀምራ መርተይሉ ለምፂኡ እውን ርእሳ ሃረማ ኤልዮት ከም ዝተለመደ ሬሳ ናብ ማይ ምድርባይ ለሚዱ እዩ ናታ ሬሳ እውን ናብ ማይ ክውርውራ ሒዝዎ እናኸደ እዩ ድንገት ናይ ሰብ ድምፂ ይሰምዕ እሞ ምድርባይ ገዲፉ ናብ ክፍሊ ሒዝዋ ይምለስ ንሱ ድንገት እንደጊ ወፂኡ እናተዛረበ እናሃለወ ለካ ዓንተወን ነዊሕ ግዜ ዓርሳ ስሒታ ስለ ዝወደቐት ዝሞተት መሲልዎ እምበር ኣይሞተትን ዓንተወ ተምልጥ ተላ እውን ክረዳእኒ ይኽእል ኢላ ካራ ሒዛ ነይራ እያ እቲ ካራ ኣውፂኣ ነቲ ዝጠቕለላ ላስቲክ ቀደደቱ በቲ ጀልባ ላዕለዋይ ክፋል ድማ ንደገ ወፀት ኤልዮት እውን እናጎየ መፀ እሞ ነቲ ሒዛቶ ዝነበረት ካራ ኸውዲ ወጊኣቶ ንሱ እውን ተዘሪሩ ወደቐ ወጊኣ ምስ ወደቐቶ ሽዑ ንሽዑ ናብ ናይ ሰብኣያ ጀልባ እናጎየ ትከድ ይኹን እምበር ሰብኣያ ግርጅ ዓርሱ ስሒቱ ወዲቑ ስለ ዝነበረ ዝሕግዛ ሰብ ክትደሊ ንደገ ወፀት ብድንገት ኤልዮት ካብ ዝወደቐሉ ተላዒሉ መፀ ከብዱ ዝወጋእቶ ዋላ እናሓመመ እውን ተኸተላ ናብ ሓደ ዕፁ ዝኾነ ክፍሊ በፂሑ እሞ ኣብ ውሽጢ ኣትዮም ተፋጠጡ ክቐትላ እውን ክሳድ ሓኒቑ ሓዛ ንሳ እውን ኣብቲ መንደቕ ተደጊፋ ስለ ዝነበረት ብእግራ ደፊኣ ንደገ ጽደፈቱ ኣብቲ ጎኒ ጀልባ ዝነበረ ስሚንቶ ድማ ከይዳ ዓረፈ ህይወት እውን ቀልጢፉ ሓለፈ ድሕሪ ዝተወሰነ መዓልትታት ጂምና ግርጅ ኩዕሾ እናተፃወቱ የርእየና እዞም ቤተሰብ ሕዚ ብነፃነትን ብሓጎስን ህይወቶም እናነበሩ እዮም እቲ ፊልም እውን ኣብዚ ይውዳእ እዚ ፊልም ሓደ ነገር ሙሉእ ብምሉእ ዘየረጋገፅና ምንም ዓይነት ውሳኔ ክንወስን ከም ዘይብልና የምህረና እዩ ኢለ ይሓስብ ከም ዝፈተኹሞ እውን ተስፋ ይገብር ስለዚ ነዚ ቪድዮ ላይክ ነዚ ቻናል ድማ ሳብስክራይብ ብምግባር ቤተሰብ ይኹን